መናፈሻ ናይ ኤርትራውያን ናይ ሓበሬታ ፀገም ኣለና። ዋትስ ጎኖን እንታይ ይካየድ ኣለው 24/7 ብሓቂ ኣይንፈልጥን ኢና ማለት እዩ። ንምንታይ ዘይንፈልጥ መስለኩም? ኣነባብራ ቦታና ሂወትና ግዜና ክኸውን ይኽእል እዩ። እንታይ ዝግበር ዘሎ ኣብዚ 24/7 ሪል እቲ ሓቀኛ ፀወታ ማለት እዩ። ቲቪ፣ ቴሌቭዥን፣ ብሬድዮ ናይ ውልቀ ሰባት ሬድዮ ክኸውን ይኽእል እዩ። ናይ መንግስታት እዞም ንነብሶም ንሕና መንግስቲ ንውክለካ ኢና ዝብሉ ሰባት ናቶም ትካል ክኸውን ይኽእል ብሃቂ ሓቂ ድዩ ዝነገረካ ዘሎ ወይስ ሕሶት እዩ? 24/7 ንኣኻ ዝቅልበካ ዘሎ ክትፈልጦ ኣለካ ማለት እዩ። ቅድሚ 27 ዓመት እንዳተነገረና ንዓና ንኤርትራውያን ዝመፃናዮ ሓቂ ኣሎ። እቲ ሓቂ ኣብ ሃንጎልና ኣሎ ማለት እዩ። ኣብ መሬት ዘሎ እንታይ ወላ ሓንቲ ካብ ደ የለ ማለት እዩ። ሕጂ ተስኢና ወፂና ክንሓትት ኣለና። ገበና ኣይኮነን ጉቡእ እቲ ናትካ ኢኻ ትሓትት። ኣብዛ ዝተብህሉ ኤርትራዊ ክነሰይ ኣብ ኢትዮጵያ ከይደ ዝሓቶም መካድ የብለይ ኤርትራ ክነሰይ ጉዳንወይስዳን ከይደ እዚ ሓበ ንብል ኣይክእልን ኣነ ኤራይ ብዛዕባ ኤርትራ ክዛረብ ይኽእል ክሓትት ይኽእል ክሰርሕ ኣብ ኤርትራ ይኽእል እዩ። ኢትዮጵያዊ እንተኮይኑ ሴምቲንግ ብዛዕባ ኢትዮጵያ ማለት እዩ። ኣብዚ ንኤርትራውያን ካሓተኩም እዮም ንኩሉ ካትኩም ንደገፍቲ ንተቃወምቲ ካልኦት እንተልፉ ኣውእተው እዚ ናይ ውልቀ ሰብ ጉዳይ ኮነ ናይ ህዝቢ ሲሪየስ ዝኮነ ጉዳይን ሕቶን ግዜን መፅ ሎ ናሓትት ኣለና ማለት እንተ ብውልቂ እንተ ብግሩፕ እንተ ብተቃወምቲ ውድባት መገዲ ማለት እዩ። ገለ ውድባት ሃቀኛታት እዮም ናይ ባሃቂ ለውጢ ክመፅ ይቃለሱ ገለ ውልቀ ሰባት ሪል ውልቀ ሰባት ኣለው ተሃቢኦም ዝፅሕፉ ዝሓቱ ዘለው ኣነ ይርዳአ ንምንታይ መልኩ ዘይረኣየኒ ንምንታይ ሽሙ ዘይቀለአ ኣይብለነይ እቲ ናቱ ትሕዝቶ እንታይ እዩ ናይቲ ዝሃለፍናዮ 27 ዓመት ክሳብ ዛ ሓቂ ድዩ ዝፅሕፍ ዝሓት ደሎ ዝጠርእ ደሎ ዋላስ ሕሶት እዩ ዝፅሕፍ ደሎ እዩ ብኡ ንፈልዮ ግድን ሽሙ ክንሪኦ መልኩ ክንፈልጡን የብልና ገለ ሰባትን ሪስክ ወሲድና ንሓትት ኣለና ማለት እዩ። ምክንያቱ ናይ መወዳእታ ዘመን ኣነ ምርጫ ይብለኝ 20 ዓመት ተፀበየ ድሕሪ 20 ዓመት ዝፅበዮ ካልእ ገነት የለን ወፅ ክዘረብ ኣለ ክትት ኣለኒ ማለት እዩ። እቲ ድሜ ዝምፅእ ሪስክ ዳዝም ጥርዋት ማንም ሰብ ሚሊዮናት ካሓትዎ ዝኽእሉ ሚሊዮን ሰብ ክንሓትት ኣይንፅበየን ግን እቶም ዝነበርኩም ሰባት ወፂኹም ሕተቱ ንሕና ሶሉሽን ኢና ንደሊ ፀገም ኣለና እንተ ደቂ ሰባት ዝፈጠርዎ እዞም ሕጂ ንዓና ንውክለኩም ኢና ዝብሉና ዘለዉ ሰባት ባዕሎን ዝመሓዝዎ ሽግር ድዩ ወይስ እቲ ኔቸር ዘምፃኣልና ሽግር ድዩ? ሕጂ ንዓና ውግእ ክንገብር ፀጊሙና ደሎ እቲ ኔቸር ንኩላትና ሙሉእ ዓለም ንዘሎ ህዝቢ ቀሪቡልና ንዘሎ ፀገም ኣይኮነን። ደቂ ሰባት በዓሎም ኮነ ኢሎም ኣብ ቅድሚና ዝመሓዝዎ ናይ ጊላነት ሽግር ኣሎ። ነዚ ሽግር ከነፍርሶ እንደሊ ኣለና። ሕጂ ኣነ ናይታ ተፈጥሮዊት መዓልታዊ ተጓንፈኒ ሽግር ንሳ እክልት እያ ንስኻ ተወሳኺ ሽግር ኣብ መገዲ ኣይትትከል ኣይትኹም። ሕጂ 27 ዓመት ብከምዚ ንሓሊፍናዮ ማለት እዩ። ወል ናብቲ ፖይንተይ ክመፅእ ሃንጎልኩም ክጥርንፈኩም እየ ዝደሊ ዘለኹ ንምንታይ 24/7 ካልእ ጎስጓሲ ዝግበር ደሉ ዝመፃናዮ መገዲ ካልእ እዩ ዘባኣሰና ጉዳይ ካልእ እዩ ሕጂ ዝግበር ደሉ ነገር ካልእ ስለ ዝኾነ እስከ ካብ ሓደ ካብ መሰረት ካብቲ ቃልሲ ክሳብ ሎ መዓልቲ ንምፃእ እንታይ እቲ ቃልሲ ተካይዱ ብዙሓት ሰባት ብናቶም ሂቦም እዮም። መጀመርታ ክነግረኩም ኣብ ናተይ ሃንጎል ደሎ ህዝቢ ኤርትራ ቃልሲ ዘካየደ ንህዝቢ ትግራይን ንህዝቢ ኢትዮጵያን ንካሓንፅ ድዩ ኣብዛ ሎሚ ዘላ ኢትዮጵያ ሕጂ ኤርትራውያን ብፍላይ ናብ ኢትዮጵያ ከድኩም ተሪኢኹማ እሳያ ናይ ሎሚ ዘላ ኢትዮጵያ ማለት እዩ። ደርጊ ንኢትዮጵያ ገዲፍዋ ክከይድ ከሎ ኢትዮጵያ እንታይ ትመስል ነይራ? ንሕና መሰኻኸሪ ኢና ኣብ ኢትዮጵያ ተወሊድና ስለ ዝኣበና ኣብዚ ውሽጢ 27 ዓመት ማለት እዩ ኢትዮጵያን እዛ ሕጂ ሎሚ ትግራይ ንብላ ዘለና ቀን ከምሲ ክልተ እንዳ ጣሓኒት ኣብ ትግራይ ኣይነበረን ይብሉ ናይ ደርጊ መንግስቱ ሃይለማርያም ናቱ ቅዳህ ኣብ ዩቱብ ቪድዮ ኣሎ። ኦኬ ክልተ እንዳ ጣሓኒትን ትግራይ ኣይነበረን። ንምንታይ ትግራይ ሎሚ ሽሕ ፋብሪካታት ሒዛ ወይ ከዓ እንዳ ጣሓኒት ተኪላ ይኮን ተኣርስቲ? እዞም ኤርትራውያን ናይ ሎሚ ኢና ትብሉ ወይ ከዓ ተጋደልቲ ህዝባዊ ግንባር ኢና ትብሉ ማለት እዩ። ብሓንሳብ ቅድሚ ወያነ ይኹም ንስኻትኩም ናብ ስልክ ሄድኩም የስ ይፈልጥ ድሕሪ ናትኩም 13 ዓመት ቃልሲ ወያነ ናብ በረኻ ከይዶም ማለት እዩ 14 ዓመት ተቃሊሶም ተሃጋጊስኩም እሳቶም 4 ኪሎ ኣዲስ ኣበባ ኣትዮም እሳቶም ኣትዮም ዊዝን 17 የርስ ማለት እዩ እንድር ተቃሊሶም ነዛ ሕጂ ዘላ ኢትዮጵያ ኣብዚ ንድር ኣብፅሖማ እዞም ኣብ ኣስመራ ዘለኹም ህዝባዊ ግንባር ኢና እንዳበልኩም ግንባርና ተጥቅሙና ዘለኹም ሰባት ዊዝላ 7 የርስ እንታይ ኹም ነታ ኤርትራ ዝገብ ዛ ፅለ ገዲፉ ኣስመራ ወይ ከዓ ሓፈሻዊ ኤርትራ ማለት እዩ ናተይ ሕቶ ሎሚ ዝግረመሉ ዘለኹ
ድህር ኢስራንቹ አጠናመት ፒሮን ወረቀትን ሂሳብ ገይረኮፍ ምዝብል ተአስመራ ንስ ያደላ ሃንቲ ፋብሪካ ዝተተከለ ሰበ የለን ዝሰራህ ኤርትራይን የለን ዝነብረላ ዝህጎ ሰላ ኤርትራይን የለን እንታይ ይኹም ኣብ ውሽጢ ኣስመራ ኮንኩም ነቲ ህዝቢ ትገብሮ ዘለኹም ናተ ሕቶ ኢሎሚ ኢስራንቹ ኣጠናመት ተዋሂቡካ ኣሎ ኬኒ ሾሚ ኤኒ ጉድ ፖዘቲቭ ቲንግስ ኢን ኤሪትሪያ ፎር ኣስ ኣነ ንኣይኩም ኩን ዝዛረብ ዘለኹ ዋላ ኣብቲ ሃገርሲ ከምዝን ከምዝን ሃኒፅና ኢና ትብሎ ነገር እንታይ የለን ኦኬ ህንፀት መጀመርታ ህዝቢ ካ ተሃንፅ እስኻትኩም ሰኣተኹም ንህዝቢ ምሂርኩምዎ መጀመርታ ኖ ኣይመሃርኩምን ኣፍተር ሰቨን ይርስ ቀጥታ ከድካ ኣብ ባድመ ኩናት ኢካ ጌርካ ማለት እዩ ባድመ ድያ ባሃቂ ንዓይ ኣይኮነን ሽግር ምሂዝካ ኣብ ሽግር ወሲድካ ዘመነይ ትቀትለለ ተኾንካ እስኻ ኣብ ሙሉእ ዓለም ወይካ በስመረ ኮፊድካ ብሰራዊት ሃሊኻ ኢንጆይ ትገብር ተኾንካ እስኻ ኤርትራ ይኮንኮን ንተንኮለይ ተቃሊስካ ዝመፃእካ ሰበኻ ማለት እዩ ስለዚ ንዓይ ሽግር ክሬት ጌርካ ኣብ ባድመ ኣቃሊስካኒ እሳቶምካ ውሽጢ ኢትዮጵያ ኮይኖም ትግራይ መሃንፁ ነይሮ ማለት እዩ ወል ኣፍተር 20 ይርስ ኣፍተር ማይ ዲስትራክሽን ሕጂ ሂሳብ ገይረ እዛ ኤርትራ ኣብ ምንታይ በፂሓላ ኢለ ምስራ ዋደ ነገር የለም ኦኬ ኤርትራዊ ተማሂሩ ዶ ደንቂሩ ኣሎ ይነብረን ይመሃርን ይሽቅጥን ይሰርሓሉ ዶ ዋላስ ይፀነት ይደሎ ርየ እዙን ፀንታት ኮንቲኒ ዘሎ ዲስትራክሽን ኔሽን ዲስትራክሽን ዝግበር ነይሩ ማለት እዩ መብዛሕትኡ ኤርትራዊ ዝደናገር ዘሎ ባድመ ወያነ ባድመ ወሪሩኒ ይብል ንኣኻ ንፅንተትካ እንተኾነ ኸኢልካ ሓሲብካ ኤርትራዊ ትፈልጥ ዶ ንኣይ ንፅንተተይ ክትፀኒ ስለ ዝድለ ባድመ ንኣኻ ክሬት ተገይሩ ተፈጢሩልካ መሬተይ ትወሪሩ እንዳበልካ ትኸይድ ትፀንት ትኸይድ በብ ዙር ማለት እዩ ቀዳማይ ዙር ካልኣይ ዙር ሳልሳይ ዙር እንዳተባሃለ ንሚት ዓመት ይቅፅል ማለት እዩ ጉዳይ እንተኮነኸ ንምንታይ ኢና ኤርትራውያን ንነገራት ብሓንቲ መገዲ ጥራይ ትራንስሌት ንገብር ትርጉም ንህብ እስከ ንነገራት ብርባዕተ መገዲ ንረአዮም እወ ተወሪርና ክንከውን ንኽእል ሜቢ ኣይኮነን ሜቢ ህግደፍን ኢሳያሳውያንን ዋላ ንኡ ዝድግፉ ዘለዉ ሰባት ንዓና ንፅንተትና ዝድግፉ እንተኾኑ ከ ሪዛልት ኢና ንሪኢ ዘለና ኮይጂ እኡ በጃኹም ኣድህኑኒ ትጠርእ ትፅዕር ናይ ስቃይ ኣውያት ተኣዊ ዘላ ግን ደቃን 27 ዓመት ክሰምኡዋ ዘይከኣሉ ከይዶም ከድሕንዋ ዘይከኣሉ ኤርትራን ይመስሉ ኩሉ እንዳገደፈ እዩ ዝሃድም ዘሎ ኩሉ እንዳገደፈ ይሃድም ኣሎ ማለት እዩ እስከ ብሃንጎልካ ሰኣሉ ነዛ ኤርትራ ሎሚ ኢልና ንፅውዓት ዘለና ከም ሓንቲ ጓል ጉሰዳሙ እዛ ጓል ተታሒዛላ ብሬፕ ዝገብሩ ሰባት ማለት እዩ ጓኖት ጎረቤታውያን ክኾኑ ይኽእሉ ኣብ ውሽጥና ኣለው ምሳና ተወሊዶም ኣለው ሃገዝ ክደልያ ኣለ ውይ ኣድህኑ ንትብል ኣለ ኣውያታ ግን ዝሰምእ ሰብ የለን ኩሉ ይሃድም ዘዝተባህለውን የለን እንታይ ትግበር ኣላ ሴም ቲንግ ሃክ ዝተገበርና ሰባት እንተኮይና ኸ ኤርትራውያን ሃገርናን ህዝብናን ዝተጨወየ ህዝቢ እንተኾነ ኸ ዋትስ ጎኖን ሪሊ ዝሓትት ሰብ የለን ዝፀረፍ ይደለው ክሕተት ኣነ ክሕተት ዘይደልዩ ምክንያት እንታይ ገበን ስለ ዝገበርኩ ድ ዝሰረቅኩ ነገር ስለ ዝሕማቅ ሕማቅተ ኣሎሞ ይቅረታይ ካሓቲ ዝግባእኒ ይእለ ንምንታይ ተሓቲተ የለ ግን ካሃርቀ ይብለኝ ሰብ ዝዓቢ ዝተኮይኖን ሕማቅ ገይረ ከም ደለኹ ይእመን ኣለኹ ማለት እኮይ ዋላ ፌስቡክን ርኢናዮም ኢና ናይ ኤርትራን ሰብኣዊ መሰል ተጣበቅቲ ይበሃሉ ንእሽተይ ኮመንት ሓሳብ ኣስፊረ ነይራ ሓኪኮማ ንምንታይ ተሓካ ክትሓኮ ከለካ ካልኦት ሰባት ንከይርእይዎ እዩ ንምንታይ ምክንያቱ ሓሳብ ምኳንካ ረዲ ተፈሊጥካ ትእመን ኣለካ ማለት እዩ ንምንታይ ተዓብስ ናይ ደቂ ሰባት ሰብኣዊ መሰላቶም ተቃላሳይ ትብል ኣለካ ቢንያም ፅሒፉ ወይ ሓቲቱ ኢልካ ፅሑፈይ ተሓኮ ተኾንካ ቁኑእ ሰብ ኣይኮንካን ኣነ ዘይሓክክ ንኣብነት መዓት ፀርፍ ሉ ኣብቲ ናተይ ከይደ ተገዲሰ የንብበን እምበር ኣታ ማሃራይ ኣድጊ ኣንቲ ዓጋመ ገሊኦምን ህግደፍ ክብሉ ይኽእሉ ገሊ ኩሉ ህዝቦት ተወዲኡ ኣሎ ብዝኾነ ኣብ ሃቂ መፂና ኣለን ንምንታይ ኣነ ዘይሃኩ እንዳፈድኩ ኣነ ይኮንኩን ሰብ መሲሉ ክፀርፍ ይኽእል እዩ ክጋገ ይኽእል እዩ ንኡ ሃቂ ክፀርፈኒ ከሉ ስለዘይፈለጠ ግዜ ካሂቦ ጥራይ ደለኒ ሰብቲ ግን ብሎክ ዝግበሩ ሰባት ኣሉ ትእገሶም ሞ ወይ ኣይምህሩካ ወይ ኣይርምካ ወይ ተሓቂ እዚ ኢሉ መፅ ይነግረካ ዝፀርፈካ ጥራይ ተኮይኑ ተፀቢኻ ንምልዋጥ ዘይጥዕም ሰብ ኣሎ ዶ ንክትህግዞ ዘይጥዕም ንምልዋጥ ዘይጥዕም ሰብ ከውን ከሎ ብሎክ ትህቦ ሃብቱ እንጂ ወዳት ሕጂ እስከ ኤርትራውያን ካብ ኤሌክትሪክ ምጭባጥ ንውፃእ ካብ ስሚኢት ንውፃእ እስከ ፒሮን ወረቀትን ሒዝና እንታይ ኣብዛ ኣድና ትግበር ዘላ ዋትስ ጎኖ ላስ 27 ይርስ ህንፀት የለን ሰብን ይወፅእ ኣሉ ብሃቂ ንሕና ድና ሽግር ናይ ኤርትራዊ ሽግር ኮይና ዘለና ኢትዮጵያውያን እዮም ሽግር ኮይኖም ዘለ ኣይኮኖም ኢትዮጵያውያን ዋላ ህገርን የብሎምን ዶም ናትና ሰጊሮም ናብ ኤርትራ ክመፅእ ሽግር ክትከትሉ ኣይክእሉን ዓለም ህጊ ኣለዎ ኣብ ዓለም ህጊ ኣሎ መንግስትታት ናቶም ኣብ ውሽጢ ሃገር ህግታት ኣለዉ ዘሴም ዓለም ከዓ ህጊ ኣለዋ ዩናይትድ ኔሽን ዝበሃል ኣሎ
ننای عالم گوبننیا تات کا زحاتو زکسو گوبننیا تات زگبروها بیت فردی آی سی سی زبحال اب یونایٹڈ نی اب زہی گالو بیت فردی والا نتو مرحت ہاگرات عالم نبل دلنا مالچ برگز اب زمت رزی حق یلن فتیہ یلن کلچ یوم گن معاسیم لوست گبروم اسخا نوارنتن نگیلانتن ندکنتن نزنتت کان آمین یلکا اندر اکسپٹ گیرتا وتیھا دنتھا زیتہ سن زیتہ ہت تہونکا عالم بدوکا کچتکا አብ ኤርትራ 24/7 ዩናይትድ ኔሽን እንታይ ግበር ይፈልጥ አናይ አመን ኤርትራ ይኸ ኒ ኤርትራ ሐራ ነው ሙጻ ተቃሊስካ ኤርትራ ይወጪው ከአጥካ ከለውሃ ግንባሩ በጥይት ብሎ ተሆንካ መንዳ አልካንስካ ደርጊ ኃይለ ስላሴ ወያነ ማን ይኸ ወያነ ጠላይና ከምዝ ሆነ ይታነገሩና በኤርትራ ከምጠላይና ዋላ ሀጁን ይፈልጠው እዚ ሂስትሪ ለለ 3400 ሚሽ ኤርትራን ተቀትሎም ታብ ኢትዮጵያ ለለ 80 ሺህ ንብረቱ ተሐግይሩ አብ ትግራይ አትይደለው አብ ኤርትራ በስመራ ውስጥ ስመራው እንደለው ትግራዋይ ኢሳያስ አፈወርቂ ተንበይና አዲው ጓሎ አድዋ ስለዚህ አጋመት ብለን ዝነበርካ እዞን ቆማላት ረሳት ብለን ዝነበርካ ቡሙሉ ህሶት ነይሩ ማለት ቢኮዝ ውስጥ ስመራ ትግራይ ገዛ ያቀምጥካ አብ ትግራይ ንዘሎ ጸላይ ክትጸላይ ካልነ ክልተ ዘ ሴም ሬስ ኩይናት ገብሮይ ካልነ አነ ትግርኛ ቀጥላይ ካልነ አይከልነ አምሃራይ ወይ ኦሮሞ ካልቤ ወይ ሱዳናይ ከሆነላነ ማለት ኢፍ ኖት ነው ንሪኦ ደለና ትቀጥላት ካብ ጊዜ ደርጊ ክሳብ ዛ ሰዓት እዚ ኣብ ኤርትራ ደው ኣይበለን ደው ንክብሉን ወፂኡ ዝተዛረበ ኤርትራዊ የለን ኣብ ሙሉእ ዓለም ኣብ ዩናይትድ ኔሽን ተወከልቲ ኣለው ናይ ሰብኣዊ መሰላት ናይ ኤርትራውያን ተጣበቅቲ ዝበሃሉን ኣለው ኮመንት ንህቦም ነገራት ዝሓኩ ተኮይኖም ኣይ ኣምኑ ዮም ሰብኣዊ መሰል ማለት እዩ ኣክተራት እዮም ማለት እዩ ክዳኖምን ሽሞምን መልክኦምን እንዳቀያየሩ ኣብ ሙሉእ ናይ ዓለም ኪ ዝበሃል ቦታታት ናቶም ሰባት እዮም ዲፈንድ ዝገብርዎም ሰባት እዮም ማለት እዩ ኣብታ ናይ ኣገዳሲት ኣብ ክሳዶም ተኣትወላ ሰዓት ገመዶም ከይዶም ነቶም ቀተልትና ዘውፅኡ ሰባት ማለት እዩ ግዜ ትቀትለለይ ኣለኸ ግዜ ትቀትለለይ ኣለኻ የህልፈኒ ኣይህልፈካኒ ኣንብረኒ ኣይትነብረን ኢኻ ገዛይ ካህንፅ ኣይትሃንፅ ኢኻ ንሪኢ ኢልካኒ ደርጊ ኣይወደቀን ኣበስመር ኣይደሉ ጀስት ብሄር ቀይሩ ንተጋሩ ስኻትኩም ክሂዱ ንና ክንቅፅሎ ኢና ይመስል ትስራ 27 ዓመት ኣነ ናይ ሂሳብ ክኢላይ ኮንኩን ናይ ኢኮኖሚ ግን ሂሳብ ፅቡቅ ገይረ ይፈልጥ እየ ማለት እዩ ኤግዛምፕል ኣምፅኤልካ ኣለኹ ኢትዮጵያ ኣምፅኤልካ ትግራይ ኣምፅኤልካ ሲምፕል ኮሽን ኣብ ኤርትራ እንታይ ገይርካ እዩ ወላ እንታይ ገበርካ ኣዋርቃን ገንዘባን ሂዝካ ኣብ ደገ ኢኻ ዲምካ ቢዝነስ ትገብር ኣለካ ይፈልጥ ይፈልጥ የሱ ፀገም የለ እንዳ ብዛባ ገንዘብ ንዛረብ የለና ንኣኻ ንምርዳእ እዝነይ ጥራይ ሒዘ ክመፅእ ኣለኒ ማለት እዩ ኖ ሃንጎለ ሒዘ ተሰኪመየ ክመፅእ ካሓተካ ኣለኒ ተመፂኢኻ ደሪፍካ ተዛሪብካ ክትከይዳ ከተተት ኢኻ ክትምልስ ኢኻ 27 ዓመትም እዝኒ ሂብናኩም ሕጂ እዝንና ኣፂና ኣለና ንሓተኩም ኣለና ክትምልስ ኣለከ እስኻ ዝለመድካዮ ሽጉጥ ኣብ ቴብል ኮፍ ኣቢልካ በትሪ ሒዝካ ሰብ እንዳረዓድካ ኛምኛም ብምባል ንሓቂ ብኛም ብምክዋል ኢኻ ተጓኢስካ ሕጂ ግን ተዓለ ኣቦኻ ግዜ እንድህር ዘመነይ ሰሪቁኒ ንኣኻ እንጊሱኻ ክላገፀለይ ኣይፈቅድን ያነ ዝኾነ እምኒ ክፍንቅል ያብ ዝኾነ ሃገር ከይደ ትጥዕም ግን ኣይኮነትን ንኣኹም ኣይትጠመን እያ ደህና ዝውሰድ የብልና ዝስርቕ የብልናን ዳዝማ ተርጂሞ ናይ ኣቦኹም ኣፍሊጥኩም እኮ ንህና ፀላእቲ ህዝቢ ኤርትራ ኢና ኢልኩም ትቃለሱ ትምልሱልና ዘለኩም ትፃረፍ ኣለኻ ክትፃረፍ ከለኻ ዋን ወርድ ካብ ኣፍካ ንምንታይ ንመንን ከም ትፃረፍ ዘለካ ክትፈልጥ ኣለካ እቲ ጉዳይ ናትካ ድና ይውልቅካ ኣይኮነን ናይ ህዝቢ ናይ ሃገር ጉዳይ ማለት እዩ ናይ ህዝቢ ህቶይ ዋላ ነውን ዝሓቶ ዘለኹ እንታይ ዝግበር ዘሎ ረብሓና ናትና ናይ ኤርትራ ድሕሪ 57 ዓመት እንታይ እዩ 30 ዓመት ተቃሊስካ 27 ዓመት ርኢናኩም ድላይኩም ምክንያት እንዳሃብኩም ዋሽንግተን ወያነ ሶማሌ እገዳ ጅቡቲ እንዳበልኩም ንሰብ ኣፀሊልኩም ኣፀሊልኩም ወዲኢኹም ናብ ሓመድ ቀይርኩም ኣለኹ ማለት እዩ ሕጂ ናሃተኩም ኣለና ዋት ስኮነኖ ኣብሳ ኣደናሲ እንታይ ይግበራሉ እንታይ ኣትዩ ዘሎ ከመይ ዓይነት ሸይጣን ኣትዩና ዘሎ ንፅንተትና ናብ ሽግርና ጥራይ ድራይቭ እንዳገበረ ዘጥፋና ዘሎ መን ሚድያ እቲ ገዛ እያ ብ ስልጣን ዘሎ ናቱ ኣገልገልቲ ደረፍቲ ኣርቲስት መን እዮም ከንሕሱ ከለና ስቃይና ጥራይ ከነናወ ከዘይ ኮይኑ ወላ ሓንቲ ኤርትራውያን ሶሉሽን የብልና ብዛዕባ ገበን ኢና ንዛረብ ዘለና ብዛዕባ ናትና መፃኢ ኢና ንዛረብ ዘለና ብዛዕባ ሕጂ ኢና ንዛረብ ዘለና ብዛዕባ ፅባሕ ኣይኮነን ዝመፁ ተጋደልቲ ናይ ህዝባዊ ግንባር ነበራት ናይ ኤርትራ እዮም ማለት እዩ ሕጂ ዘሎ ህግደፍቲ እዩ ዝበሃል ህግደፍቲ ማለት ህዝባዊ ግንባር ዴሞክራሲን ፍትን ትግራይ ማለት እዩ ኤርትራ ሞ ያዓኑ ኤርትራ ይወፅእ ይቅተላሉ ኣብ ሙሉእ ዓለም ይፀንት ካብ ኤርትራ ካብ ኢትዮጵያ ክሳብ ሙሉእ ዓለም ማለት እዩ እቶም ቀተልቲ መን እዮም ሕጂ
ኤርትራ ነ ይብሉ ኣይኮኑን ኤርትራ ነ ኣይኮኑን ኢዶም እዩ ዝዛረብደለ ኮ ኤርትራን ከምዘይኮኑ ኣነ ይኮንኩን ዝዛረብደለ ኢዶም ዝኣሰርዎም ዝቀተልዎም ነታ ሃገር ናብ ቤት ማእሰር ትቀይሮም ኣሉ ሲምፕል ደቂ ሰብ ደቂ 8 ዓመት ብሕጂ 10 ዓመት ንከይትነብር ድዩ ፈሪኻ ብራዕዲ ትናብር ዘለካ እንታይ ከይተርፈካይ ህዝብኻ ሃራ ኣውፂኻ ምማት ኣይሸካን ወይ ከዓ ምእሰር ኣይሸካን ኩሉኩም ሓደ ዝገብረኩም ኣዓፍኩም እንዳኣበሽኩም ኣብ ትሕቲ ጉርጓድ ምእተይ ከም ትእሰሩ ትፈልጡ ከም ትቅተሉ ትፈልጡ ሚስጢር እንዳባኣኹም ንኣና ተከስትሩና ማለት እዩ ሕጂ ካ ኢትዮጵያን ኣምፂኦምልና ኣለው ፀገምና ኢትዮጵያን ኣይኮኑ ፖለቲካ ናይ ኢትዮጵያ እዩ ንምንታይ ሜትና ንምንታይ ፀኒትና ድሕሪ 20 ዓመት ከሕጂ ይመጡና ኣለው ባሃይ ዶብ ኢልካ ንለካ ድምፅኻ ተመዝጊቡሉ ወያኒ ኢልካ ድምፅኻ ሪከርድ ተገይሩ ተሰኒዱ ኣሎ ሕጂ እውን ወያነ ኣብ ኢትዮጵያ ዘሎ ኣብ ኤርትራ ዘሎ ዶብታ ሃንፂፁ ዶ እቲ ዝመተ ሰብ ዝጠፋኣሉ ዓላማ ኣይተሃንፀፀን ቁዋም ፀዲቆ ኣይፀደቐን መንዳ ኣለና ንህና እቶዮም ቀተልቲ ከመን እዮም ማለት ንኣኹም ንኤርትራ ንገዲ ይፈለኹን ኣነ ወዲእ ኣለኹ ድርጅ እጂ ሲምፕል ናቕፋኻ ክእከብ እጅ ናቕፋ ክህከብ እዩ ባንዴራናይ ባንዴራ ኢትዮጵያ ክትከለልካይ ማለት እዩ ወፂኻ ዘይተሃትት ዘይትከስስ እወ ንህና ከምዚ ናይ ሕጂ ክገብርዎ ዘይክእሉ ተኮይኖም ምክንያት ግዜ መእደጊ ሓንቲ ዓመት ዝብሉ ተኮይኖም ቁማሮም ይፃወት ድሕሪ ዓመት እሞ ዝደልዎም ሰባት ከጥፍእዎም እዮም ናቕፋ ክእከብ እዩ ባንዴራ ኢትዮጵያ ክትከለመረፅ ሽኡ ክርዳእካይ ጓኖት መፂኦም ክዘብጡካ ከሎ ጡፍ ክብሉልካ ከሎ ሕጁን ጀሚሮም ኣሎ ፀርፊ እሱ ተደሊካዮ ክመፀካይ ኣብ መሬት ኣብ ገዛካ ክመፀካይ ኣብ ኣስመራ ሎሚ እንታይ ይግበር ትፈልጡ ዶ ካብ ኣዲስ ኣበባ ሓደ ተበጊሱ ንዝደልዮ ኤርትራ ይቀትሉ ናብ ኣዲስ ኣበባ ይመለስ ሕጂ ከምኡ ተገይሩሎም ዘሎ ተካፊትሎም ኣሎ ንጓኖት ዝሰድሉና ተኮይኖም ንኣና ከፈራርፉ ዘሴምቲንግ ኣበይ በፂሖም ከ ንዘሎ ክትፈልጡ ኣለኩም ኣብዚ ኣሜሪካ ብዛ ኣሜሪካ ዘለና ጓኖት ይሰድሉና ኣሎ ሰለቲ በኣሎም ኤርትራውያን ንፈልጦም ኢና ክንዛረቦም ስለዘይደሊና ማዕረ ከምኡ ጭካነ ንርከይዶም መንዮም ማለት እዩ እዚ ብምሉ 57 ዓመት ዝፀነተ ህዝቢ በዞም ሰባት እዚኣቶም እዩ ማለት እዩ ብመገዲ ቢንያ መፅኡ ካቲ መልእክቲ ብመገዲ ሓጎስ ብዛዕባ ፀገምና ድ ዋላ ሽግርናይ ዝዛረብ ዘሎ ሽግርናይ ሶሉሽን ኣለዎ ዶ የብሉን ኣለዎ ዳዝማተር ቢንያም ድምፂዎ ሃጎስ ዲ ተክለ እቲ ኣገዳሲ ነገር ካብ ዘለናዮ ብከመይ መገዲ ንወፅ እዩ እሱ እዩ ዝዝረብ ዘሎ ሕጁን ዝግብር ዘሎን ካል እዩ ምሕሰብ ኮንቲንዩ ናይ ባፀር ኢናዮ ሃይል ባህር ዝተባሃለ ሃይል ባህር ዘሎ ኢትዮጵያያ ናይ ማትዮሞ ዘሎ ዝበሃል ዘሎ ኣብደይ ዘሎ ፀብፃብ ከምኡ እዩ ኢትዮጵያውያን ሒዞም ሎ ይበሃል ኣሎ ናይ ደቂ ኣንስትዮ ኣስመራ ናይ ቅድሚ 20 ዓመት ዝነበራ ናይ ገሊአን ኣርቲስት ወረ ገሊዕኑ ናብ ኢሮፓ ኣለዋ ይበሃል ኣሎ ናተን ገይሮም ሃይሊ ባህርና ኢሎም ኣምፅኦሞም ሃይሊ ባህር ከዓ ሞ ኣብ ኢትዮጵያ ናትዮም ኣለው መልሽምካ ኣባል ህግደፍ ኣባል ህግደፍ ዝኮንካሉ ምክንያት ሃንጎል ስለዘይትውንን እዩ ሃንጎል ዝውንን ሰብ ኣባል ህግደፍ ኣይከውንን እዩ እሶምን ኣይደልይዎን እዮም ነቲ ዝሓቶም ሰብ እሶም ዝደልዩ ሕቶ ዘይሓትት ግበር ኣይትግበር ዝተባሃለ ሰብ ጥራይ ጊል ኣይደልዩ ሳቶም ከምዚ ገርና ሓቂ ተዘይነጊርና ነቲ ጎቦ ከነፍርሶ ኣይከኣለን እዩ እዚ ፍጠው ፅላእ ብሕጂ ፈቲኻኒ ብሕጂ ፀሊእኻኒ ተምፃ ዋላን ታድሽ ነገር የለን ኡና ኡና ክትከውን ኢኻ ሓመድ ገይሮምካ ኣለው ሂሳብካ እፀው ናይ 27 ሓመድካ ሓመድ ገይሮምና ኣለው ኢልካ እፀዋ ሕጂ ክትስእ ትኽእልዶ ሓመድካ ነጊፍካ የስ ምርጫ ተለካ ድሌት ተለካ ክትስእ ትኽእል ኢኻ ንስኻ ሃይሉ ስለዝሓብካዮም ኣብ ዝባንካ ኮይኖም ሸይሸይ ይብሉ ኣለው 99% ህዝቢ ኤርትራ ጊላ እዩ ጀስ 1% ኢቨን መንዮም ብሃቂ ኣይንፈልጦምን ኢና ንከምስሉ ኣብ ቅድሚት ኤርትራውያን ኣቀሚጦም ኣሎ ብፍለይ ነዘን ኣዋልድና ከም ካልሲየም ዝጥቀምሎም ኤርትራዊ ንክበሃል በብ ኣውራጃ ካብ ሰራይ ሓደ ካብ ኣኩሉ ግዜ ሓደ እንዳ ኤርትራውያን ድሕሪ እቲ መጋረጃ ዘሎ ኣክተር መን እዩ ኤርትራዊ ድ ኢትዮጵያ እዩ ክንፈልጦ ኣለና እ ንዓና ናትና ሰባት እዮም የሕዋትናዮም ኤርትራውያን እዮም ዘብሎም ሓንቲ ነገር ኣብ ህዝቢ ኤርትራ ይገበሩ ኣብ ኢትዮጵያ መፂኦም ነቲ ዝነበረ ሰላምና ሂወት ናበላሽ እዮም ኣብ ኤርትራ ምፂኦምና ኣብ ኤርትራ ናይ ንበሩና መንዳ ኣሎም እዚኦም መልሲ ብህዝቢ ኤርትራ መግዳፊ ማለት እዩ ህጁን ዝግበር ዘሎ ኤቭሪደይ መዓልታዊ ኣብ ሚድያ ሕሶት እዩ እቲ ሓቂ ኣብ ውሽጢ ኤርትራን ኢትዮጵያን ዝግበር ዘለው እንታይ እዮም ዝገብሩና ዘለው ብሓቂ ንህዝቢ ዘይንገር ንዓና ዘይንገረና እንታይ ቁዋም ንከይትግበር ወያነ ተባሂሉ ሕጂ ወያነ ወዲቁሉ ኣብ ኢትዮጵያ ወዲቁ ድ ወያነ ዘሎ ኣብ ኢትዮጵያ ገና እንደገና ሪሰርች ክንገብር ኢና ወያነ ብሓቂ ኣብ ኢትዮጵያ ወዲቁ ድ ኣይወደቀን ሕጂ ቁዋም ክንፅሕፍ ንሕናው ንዓርግ ኣለና እቶም ኣበይቲ ከማ ንሪጎም ኣብዚ መወዳእታ ወለዶ መፅኡ ሎ ማለት እዩ ሕጂ ኣብ ኣደገኛ ኩነታት ኣለና ሰለስተ ጀኔሬሽን እዩ ተሪፉ ዘሎ ኢለኩም እቶም ሂሳብ ትፈቱ ሰባት ሶ ብህፁፅ ኤልሳ ጭሩማ ይተድልየና መንሽሙ የድልየነ ዳዝማደርሁ ቅዋምና ትፀሓፍ ህዝቢ ኣብ ትሕቲ ጊ ይናበር ደስ ዝበሎ መንግስቲ ሕጂ
ካብ ጅን ዳሃር ዘሎ ዝግበር ዘሎ ኣብ ኤርትራ ሓደ ሓቂ ነገር የብሉን ተቀባልነት የብሉን ኩሉ ሕሶት ንዓና ዝውክሉ ኤርትራውያን ኣብ ኤርትራ የለን። ኤርትራ መንግስቲ የብላን። መንግስቲ ማለት ቁዋም ዘለዎ ህዝቢ ዝመረፆ በዚ ሕጊ እዚ ክግዛእሎ ኢሉ ዝኣመኑ ህዝቢ ምዝህል እዩ። ቁዋም ኣሎ፣ መንግስቲ ኣሎ፣ ሃገር ኣሎ ትብል። ኣብ ኤርትራ ናይ ብሕሶት ካረንሲ ጥራይ ዘሎ ናቅፋ እዩ። ናይ ምድነጋር ደምካ ዝዘፍስስሉ ባንዴራ ሂቦም ካለው ንሃንጎልካ መጠበሪኻ ባጢራ ሂቦም ካለው ፌክ ባጢራ ማለት እዩ። ሕጂ ብር ኣኪቦም ብል ክቀይሩልከም ሽኡ ክትነቀሕኻ ሽኡ ኣነ ቢንያም ዝነግረካ ዘለኹ ሽኡ ካብ ድቃስካ ካብ ኮማ ካብቲ ወጊኦም ኻ ዘለዉ መድሃኒት ኣብ ዓደስን ኣብ ዘይትን ሂቦም ኻ ዘለዉ ኮማ መእቲ ነርቭ ዝሓሲ ኬሚካል ሽኡ ክትነቀሕኻ ሽኡ ጊላነትካ ኣረጋጊፅካ እስኻ ትግዛኣሉ እዩ። ኣነኻ ኪንግ ምዃነ ዘእውጀሉ ሰኣት እዩ። ቅድሚ ምንጋሴ ግን እጅ ይነግረካ ኣለኹ። ክትነግስ ደሊ ተስእ መሰልካ ሕተት ጊላ ክትከውንት ደሊ ናትካ ምርጫ እዩ። ደንቁር እመኖም ሃንጎልካ ካር እዮም ይሕስውኻ ኣለው 24/7 ብሬንዋሽድ እዮም ዝገብሩ። እንታይ ከም ዝገብሩ ኣክቲቪዥን ኣብ ሽኑ ገዛ ካብ ሃገሮም ከይዶም ህዝቦም ንከይፈልጦም ኣብ ጎረባበቲ ዓዲ ዓረብ ከይዱ ተሸኒጉ ዲል ዝገበሮ ነገር ብቴሌቭዥን ብንቁስ ካሜራ ምስሊ ንኣኻ ከሽከኣካ ከሉ ከም ዓይነት ደንቆሮ ሰብ ነይርካ ንስኻ ብንቁስ ፒክቸር 27 ዓመት ዘታለሉና ሰባት ቪድዮ ይረኣና ኣይሰማኣና ላይቭ ዲስከስ ኣኬባ ክገብሩ ኣይረኣናን ብዘይረኣናየ ኣሚና ዝፀነትና ሰባት ሕጂ እውን እንታይ ተፈራሪቦም ዘይንፈልጥ ሰባት ኣብ ፌስቡክ ፖስት ስለ ዝገበሩ ሓቂ ነገርውና ኣሎ ኢልካ ተኣምን እስኻ ሰብ ኣይኮንካ ከም ብሓድሽ ናብ ቤት ትምህርቲ ክኸይድ ብንቁፅ ምስሊ ዝደናገር ዝተለል ሃንጎል ንኣይ ክሰርፍ ሞራል የብሉን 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 ስርዓት ወዲቁሉ እዚ ስርዓት ከመይ ገይሩ ይወድቅ ይብሉ። ቀደም ኣነ ኤርትራ ክገድፋ ከለኩ ስርዓት ኣን እዩ ኣነ ኣይቅበልን ኢለ ንርወፅ ኦሮማይ ኣውቶማቲካሊ እቲ ስርዓት ኣብ ሃንጎለይ ኣን ኢሎ ማለት እዩ ዘሰየ ነብሱ ወከፍ ኤርትራ እዩ ኣይገዛእን ኢሉ ክወፅእ ከሎ እቲ ስርዓት ሽኡ ኣብቂሩ ኣን ኢሉ። ስለዚ እንታይ እጂ የህዋትናዮም ናይ ድሌት ጉዳይ ማለት ከድና ንድፋ እዮም ዳ ንድፋ እዮም እዚ ታሪፎም ደለኩ ሓደ ሰብ ኣይግዛኣነ ኢሉ ንደርወፅ እዩ ወዲካ ኣለካ ስኻ ማለት እዩ ናትካ ስናሃሳባ ናይ ቅበልን እንድሕር ኢለ ነፂገካ ኣለኹ ኣብዚ ፈሪስካ ኣለኻ ግዲ መፅ ቀትለካ የብለይ ንምንታይ ቀትለካ ኖ ክብል እንዳካኣልኩ ናይ ምርጫ ዘመን እዩ። ዝገዝኦ ሰብ የለ ዝገዛእኒ ሰብ የለ ዝእውዶ ሰብ የለ ዝእውደኒ ሰብ የለን። እዚ ስርዓት ሲ መዓስ እዩ ዝወድቅ ኢሎም ይሓ ወዲቁ ቀደም እዩ ወዲቁ ቀደም ወዲቁ ዘለዉ ኣብዚ ኣብ መንኮብና እዮም ዘለዉ ሰብ ስቃይና ብምንታይና ነናውሒ ዘለና ኤርትራን ስለ ናይ ሕሱ ጥራይ ኣብዚ ዲስከስ ትገብር ተጠዊኻ ከድካ ትሕሱ ኣብዚ ተሓተኒ መልሰልካ ንተንኮል ከድካ ሸዓ ንሸዓ ደዊ ኢልካ ከምዚ ከምዚ ትብል ንፈልጥ ብሓንሳብ ንውእል ብሓንሳብ ንበልእ ብሓንሳብ ንሰቲና መብዛሕትና ሰባት ዩሲ እቲ ቀታሊ ምሳኻ ኣለዉ እቲ ሰራቀ ምሳኻ ኣለዉ ምሳኻ ኮይኑ እዩ ነቲ ገበነኛ ወይ ከዓ ነቲ ሶሉሽን ንምምፃእ ዘብል ዘሎ ምሳኻ ኣሉ ዝሰረቀካ ሰብ ምሳኻ ኣሉ ኮይኑ የዳልየካ ግን ዩሲ እቲ ሶሉሽን ኣኖ ምሳኻ ይደለየ ዝብል ዘሎ ሰብ ፕሮብሌም እዩ ምሳኻ ኣሉ ሰብ እቲ ሴም ቲም ዘሴም ሰባት ሓደ ዓይነት ሰባት ንሓደ ዕላማ ኣብ ሓደ ገዛ ኮይኖም ይሰርሑ እቲ ሸይጣን ኣብ ውሽጢ ገዛ ኣሉ እቲ መልኣኹን ኣብ ውሽጢ ገዛ ኣሉ እቲ ዘፀልምት ኣብ ውሽጢ ገዛ ኣሉ እቲ ብርሃን ዘብርሁን ኣብ ውሽጢ ገዛ ኣሉ። ስለዚ ሓደ ይፃወተሉ ኣሎኮነ ኢሉ ማለት እዩ ከምዚ ዘሎ ናይ ኤርትራ ከምዚ ሓሰውቲ ስለ ዝኮንና ሳፈር ንገብር ኣለና ፍተውዋ ፅለውዋ እቲ ሓቂ እዚያ ኣነ ከምዚ ክኸውን ደለየ ከምዚ ደለየ ኩም ዝብል ምሳኹም ድሕርጂ ዝፈላለነ ሓቂ ክሳብ ኣንቀርኩም ኣሰኪመ ክንፈራረግ ኣለና ምስ ኤርትራውያን ንኣይ ፎሎ ዝገብር ሃቀኛ ኤርትራዊ ጥራይ ሓሳዊ ኤርትራዊ ንኤርትራዊ ዘዳክም ናይ ኤርትራዊ ፊቸር ዝቀትል ኤርትራዊ ንኣይ ኣይኮነን። ስለዚ ብግሃዲ ክንፈላለልና ኣነ ምስ ደቂ ሰባት ፅለ የብለይ ብሄራት ድዮም ስግረዶ ሃገራት ድዮም ተጋሩ ድዮም ኢትዮጵያውያን ድዮም ኢትዮጵያውያን ንኣይ ፀላእ ኣይኮኑ ተጋሩ ንኣይ ፀላእተ ኣይኮኑ ናቶም ገዛእት እዮም ኣብ ክልቲ ሃገር እዮም ዘለዉ ኣብ ክልቲ ሃገር ኣብ ዝሓለፈ 20 ዓመት ዘይነበረ ኤርትራዊ ብዛዕባ ሎሚ እንተይካየዳ ኣሎን ኣይ